سلام كبرات تخاتلتي داسنا اكسترا امريكا حجون ناب ايرتران اثيوبيان زغنع مطنققتا مسدادا ግብጽ በዲፕሎማሲያው መዳይነ ኢትዮጵያ መخبابا ጀዋር መሐመድን በቀለ ገርባን ዝርከቦም እስራት ምስትግራይ ኮጾም ምዃኖም መሐባሩ ፖለቲካውያን መራሕቲ ሶማል ምርጫ ኸገብሩ ከምስተሰማምዑ ኣብ ሶሪያ ባሻር አልአሰድ ደጊሞ ፕሬዝዳንት ኮይኑ መምራጹን ካልእን ዝድህስስ ዜናታት ሒዘልኩም መጽለኹ ኣብዛ ቻነል ድማ ናይ ወትር ተኸታተልቲ ንምዃን ሰብስክራይብ ክትገብሩ ብኽብሪ ይዕድመኩም احتمالي ابزن برز زيناتات بريزيدنت حبرات منقستات امريكا زخونه جو بايدن بزعبات هي اثيوبيا تخاسيت زلونا يتغراي كويناتا ملكيتو منقست اثيوبيا اب توق ساتف زلونا ايرتران يمحرن حيلتات زغانعه ملختي يحلفو زنبرو خوينو حجون وص زلو زينا 5 حبرو حدا العلواي بعد سلطان محدار بايدن ايرتران اثيوبيان تي اب تغراي زلو كونتات زلو توقسو اندحر زي وسيدن امريكا بحجون توسخ السقومتات كتوسد كم زخونت اتنك يقولا منيستري وصاي غديات امريكا حقاقزي قدايات أفريقيا زخونة روبرت كوديك إيرتران إثيوبيان إز حجي زولو ناي تقراي كونتات نمحياش قاليخ قبرا اللوان انت زي كوين قنا كاب أمريكا توساخ السقوم تييت صبايا اب تقراي عامت آتن قجتن انكولو نقرات كم قدمك غطل آيك إليني بمبال ناب إيرتران إثيوبيان زغانعه متن قغتاي سديد زركب بريزيدنت هاجر جبصي عبد الفتاح السيسي ناب جيبوتي خيدو مس بريزيدنت هاجر اسماعيل عمر قال كراغب مخانز تغلص خوينو بزخ جبصي نتاب غداي قدب حداسه مسمع ابيات زلا هاجر اثيوبيا اب مداي دبلوماسي اكابي باتا خمزلا تغليصلا ازخ جبصي بمنقد بريزيدنت عبد الفتاح السيسي مس اوغندا كينيا سودان دبوب سودان جيبوتي كومدما سوماليلاند غيترفه صبغ زخونه دبلوماسياو ركبات جميرا مهلاوايو نظام الكتخا مع كنزينا يورساليم بوست ግብጽ ቀስ በቀስ ስትራቴጂካዊ ዝኾነ ምሕዝነት ተገብራላ በመባል እታ ሀገር ተገብሮ ዘላ ዲፕሎማሲያዊ ርክባትን ረብሓታትን ዝገለጽ ትንታነ ዘርጊሓላ እዚ ከምዚ ኢሉ እንከሎ ኸኣ ሓንቲ ፋይናንሻል ታይምስ እትበሃል ማዕከን ዘርጊሓቶ ዘላ ትንታነ ከም ዝሕብሮ እንድሕር ኮይኑ መንግስቲ ኣሜሪካ ነቲ ማግኔቲስክ ዝበሃል ኣብ ልዕሊ ሰበስልጣን ሃገራት ኣብ ንብረቶም ከምኡ ድማ ኣብ ቁሙጥ ገንዘቦም ዝግበር እገዳ ኣቐሚጡ ኣብ ልዕሊ ኢትዮጵያ ስጉምቲ ክትወስድ ፀውዕ ኮይኑ ኣብይ ኣሕመድ ከኣ ናብ ናይ ዝተጣውላ ከመፅያ ፀዊዓ ትርከብ እዚ ኣብዚ ትንታነ ዝቀረበ ማግኔቲስክ ዝበሃል ዓይነት እገዳ መንግስቲ ኣሜሪካ ኣብ ልዕሊ ኢትዮጵያ ወይ ኤርትራ ክገብሩ ኣብ ግምት የእትይዎ ከም ዘሎ እቲ ኣብ ናይ ኣፍሪቃ ጉዳያት ሴክሬታሪ ወጻኢ ጉዳያት ኣሜሪካ ዝኾነ ሮበርት ኮዴክ ይሓቢሩ አባላት መሪሕነት ሰልፍ ኦሮሞ ፌደራሊስት ኮንግረስ ዝኾኑ ጀዋር መሐመድን በቀለ ገርባን ዝርከብዎም ልዕሊ 20 ተኸሰስቲ ጉዳያቶም ንምክትታል ናብ ቤት ፍርዲ ከም ዘይቀርቡ ብረቡዕ ኣፍሊጦም እቶም ተኸሰስቲ ጥርዓኖም 5 ገጽ ብዘለዎ ደብዳቤ ናብ ላዕለዋይ ቤት ፍርዲ ፌደራል መገባእያ ልደታ ከም ዘቕረቡ ሓደ ካብ ጠበቃታቶም ዝኾነ ከድር ቡሎ ኣረጋጊጹሎ ኣብቲ ብረቡዕ ዝወዓለ መገባእያ እቶም ኮሰሳት ቀንዲ ዘለዓለዎ ጉዳይ ውሳነ ቤት ፍርዲ ኣብ ዘይክበረሉ እቲ ሕጊ ዘፍጽም ኣካል በተደጋጋሚ ጥሕሰት ኣብ ፈጽመሉ ኩነታት ናታቶም ናብ መጋባእያ መምጻእ ትርጉም ከም ዘይብሉ መግላጾም ምዃንዩ እቲ ጠበቃኦም ዝገልጽ እዞም ጀዋር መሐመድን በቀለ ገርባን ዝርከብዎም ኩሱሳት እቲ ቤት ፍርዲ ናጻ እንተሰደውን እቲ ፈጻሚ ሕጊ ልዕሊ ሕጊ ኮይኑ ከም ዘይሰደናን ውሳነ ቤት ፍርዲ ኣብ ዘይክበረሉ ኩነታት እቲ መጋባእያ መላገጽ ክኸውን የብሉ በመባልዮም ተቃውሞኦም ዝገልጹ ነዚ ጉዳይ ኣመልኪቱ ኸኣ ካብ መንጎኦም ቤት ፍርዲ ናጻ ዝሰደዶም በዓል ኮሎኔል ገመቹን ኣያናን ካልኦት ውልቀ ሰባትን ንምፍታሕ ፖሊስ ፈቃደኛ ኣይኮንኩን ምባሉ كم أبنت بمغرب أبي كم زلوون عين فلت إني ميلم زلو بعد جوار محمد نتني بيت فرد مجابأيا بني حلنا تقولت كجمروان كلو أبكت ما دم بالدولة أبدا بيابك إنه سدرابيتو زتقتله أمان الوندمو كم دم أبكينا تجرين زبط حزلو مقتلتن جهست مسلاتن كأ نحد دغني حلنا تقولت يوم جيرم أبتجري مزلو مجهسب أو مسلات بزت أساسر حزب تجري صوم يجبر بمهلاو بمتقاس نساتهم أكلت حزب بمخانم سلازم الكتومن سلست معلتات حزب تجري كم زصومو مزرابمون اتطبقوا محبرلا مرحتي بوليتيكاويان سلفتات سوماليا دحرت بوزح اوارح زوسدق لولاون عقرقرن بريزيدنتاو مرجع كايدو كم استسمامعو كاب مقاديشو زوصو صبصبات حبيروم بزي مسرت قدماي مينستر سوماليا محمد حسين روبلين زوباو ام حضرتن تي مسرح مرجع وشتو سامعالتات كجمروا كم استفرارمو تغليصلا
ኣብ ሶማል መራሕቲ ቀቢላታት ባይቶ ተሃገር ክመርጹ እንከለዉ እቶም ባይቶ ድማ ሓድሽ ፕሬዝደንት እዮም ዝመርጹ። ፕሬዝደንት ሶማሊያ መሐመድ ፈርማጆ ዕድመ ስልጣኑ ኣብቂዑ በዘይ ፕሬዝደንታዊ ምርጫ ዕድመ ስልጣኑ ን2 ዓመት ከናውሕ ምስ ወሰነ እቲ ሃገር ኣብ ሓያል ፖለቲካውን ማሕበራውን ቀልውላው ተሸሚማ መንበራ እዩ ዝፍለጥ። በሰንኩ ከዓ ኣብ ርእሲ ከተማ መቃዲሾ ኣብ መንጎ ሓይልታት መንግስትን ተቃወምትን ጎንፂ ተወሊዑ ነይሩ እዩ። ንዓሰርተታት ዓመታት ብዝቐጸለ ጎንፂ ዝዓነወት ሃገረ ሶማሊያ ኣብ 2012 ብኣህጉራዊ ማሕበረሰብ ዝተደገፈ መንግስት ድሕሪ ምትካላ ናብ መረጋጋእ ከተመርሕ ጸኒሓ እኳ እንተነበረት ብምኽንያት ምንዋሕ መዓልቲ ምርጫ ዘመነ ስልጣን ፕሬዝደንት ፈርማጆ ኣብ ወርሒ ለካቲት ድሕሪ ምብቅዑ እቲ ፍጻሜ ነቲ ሃገር ናብ ሓድሽ ዕግርግር ሸሚዋ እዩ ነይሩ። ገለ ዓለም ለኻውያን ሓገዝቲ እውን እቲ ዝህብዎ ሓገዝ ብምቁራጾም መንግስቲ እቲ ሃገር ሕፅረት ገንዘብ ገጢምዎ ምንባሩ እውን እዩ ዝግለጽ። ኣብ ሃገረ ሶርያ ብዝተኻየደ ፕሬዝደንታዊ ምርጫ ፕሬዝደንት ባሻር አልአሰድ ዝለዓለ ድምፂ ብምርካብ ተዓዊቱ። በዚ መሰረት ንዝቕጽሉ 4 ዓመታት ፕሬዝደንት እቲ ሃገር ኮይኑ ክመርሕ ከም ዝኾነ ተገሊጹሎ። ኣፈኛ ጉባኤ ባይቶ ሶርያ ነዚ ምርጫ ኣመልኪቱ ኣብ ዝሃቦ መግለጺ ፕሬዝደንት ባሻር አልአሰድ 95.1% ድምፂ ረኺቡ ከም ዝተዓወተ ክገልጽ እንከሎ ኣብዚ ምርጫ ኣንጻር ባሻር አልአሰድ ዝተወዳደሩ 3 ሕጹያት ከዓ ነቲ ዝተረፈ 4.9% ድምፅታት ከም ዝረኸቡ ሓቢሩ። እዚ ይኹን እምበር ፖለቲካውያን ተቃወምቲ ሶርያ እቲ ምርጫ ላቅጽዩ ክብሎን ከለዉ ኣሜሪካን ሃገራት ኤውሮጳን ከዓ እቲ ምርጫ ናጻ ፍትሓውን ኣይነበረን ክብላን ከለዋ ፕሬዝደንት ባሻር ከዓ ትማሊ ኣብ ዝሃቦ መግለጺ ርእይቶም ምዕራባውያን ሃገራት ንዓና ትርጉም የብሉን ክብል ይመሊሱ። ቅድሚ 10 ዓመታት ኣንጻር ፕሬዝደንት ሶርያ ዝተልዓለ ሰላማዊ ናዕቢ ናብ ሙሉእ ውግሓት ድሕሪ ምዕራጉ ኣብቲ ግጭት ልዕሊ 380,000 ሰባት ሞይቶም ሓያሎ ከተማታት ተደምሲሰን ልዕሊ 6 ሚልዮን ህዝቢ እቲ ሃገር ድማ ተሰዲድ እዩ። እቲ ግጭት ቅድሚ ምጅማሩ ብዙሓት ሶርያውያን ኣብ ምሕደራቲ ب2000 ዓመተ ምህረት ድሕሪ ሞት ኣቦኡ ፕሬዝደንት ሓፊዝ አልአሰድ ስልጣን ዝተረከበ ባሻር አልአሰድ በሽቕለት ኣልቦነት ብልሽውናን ፖለቲካዊ ዓፈናን የማረሩ ነይሮም እዮም። ኣብ መጋቢት 2011 ድማ ደገፍቲ ዴሞክራሲ ዝኾኑ ህዝቢ ተሃገር ኣብ ጎረባብቲ ሃገራት በዝተላዕለ ህዝባዊ ናዕቢ ተደፋፊኦም ኣብ ደቡባዊት ከተማ ደርዓ ኣንጻር ጨኳነ ስርዓት ናዕቢ ድሕሪ ምልዕዓሎም መንግስቲ ሶርያ ነቲ ህዝባዊ ተቃውሞ ንምጭፍላቕ ሓይሊ ምስ ተጠቀመ ፕሬዝደንት አሳድ ካብ ስልጣኑ ክወርድ ዝጠልብ ተቃውሞታት ኣብ መላእ ሃገር ተላዓዒሉ እቲ ሃገር ናብ ከቢድ ውግእ ሓድሕድ ኣትያ። ኣብ ሃገረ ሜክሲኮ ሓንቲ ጓል 61 ዓመት ፖለቲከኛ ብመንገዲ ፌስቡክ በቐጥታ ነቲ ናይ ምረጹነ ጎስጓስ ድሕሪ ምትሕልላፋ ኣብቲ ፌስቡክ ኣበይ ከም ዘላ ዝፈለጡ ገበነኛታት ድሕሪ 1 ሰዓት ከም ዝቐንጸልዋ ተሓቢሩ። እዛ ኣልማ ባራጋን እትበሃል ከንቲባ ንምዃን ሕጺቲ ተወዳዳሪት ዝነበረት ፖለቲከኛ እቲ ትገብሮ ዝነበረት ዘመተ ኣብታ ሜክሲኮ ኣመና ሓደገኛ ዝኾነት ጓንጃቶ እትበሃል ዞባ ኮይኑ ኣብቲ ትገብሮ ዝነበረት ዘመተ ከዓ ንሳ እንድሕር ተመሪጻ ገበን ጠጠው ክብል ክትሰርሕ ከም ዝኾነት ከምኡ ድማ ገበነኛታት ናብ ፍርዲ ከተምጽእ ከም እትጽዕርያ ተዛሪባ ነይራ። እዚ ይኹን እምበር እቶም ክትቃለሶም ተሓስብ ዝነበረት ገበነኛታት ካብቲ ብመንገዲ ፌስቡክ ዘሕለፈቶ ቀጥታዊ መደብ ቦታኣ ብምፍላጥዮም ጌና ኣብ ምርጫ ከይበጽሐት ቀንጺሎማ ዝርከቡ። በዚ ከዓ ዘሕጺቲ ተወዳዳሪት ቅድሚቲ ኣብ ወርሒ 6 ዝካየድ ምርጫ ብገበነኛታት ዝተቐትለት መበል 88 ሕጺቲ ተወዳዳሪት ኮይናላ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።